ሃይ ፋሚሊ፣ ኣድሓነት እየ። ከመይ ቀኒኹም? ደሓን ዶ? ሎማዓንቲ ዓጽሚ መረቕ ሒዘልኩም መፅየ ኣለኹ ምስ ባና። ባና ብጣዕሚ እያ ትፈቱ ዓጽሚ መረቕ፣ ሶ ክልቴና ኮይንና ንሰርሕ ኣለና ሎማዓንቲ። Welcome to our kitchen. So already ሓጺበ እቲ ዓጽሚ ብልብጥ ዝበለ ማይ ሓጺበ፣ 20 ደቂቕ ዝኸውን ኦረዲ ክብል ጸኒሑ ማለት እዩ። ክፈልሕ ጸኒሑ። ጨው ጥራሕ ገይረሉ፣ ጨው ጥራሕ ገይረ ምስ ማይ ሰኽቲተዮ ጸኒሐ ማለት እዩ። ሕጂ ድሕሪ 20 ደቂቕ ገለ ቀመም ገብረሉ ኣለኹ ማለት እዩ። ኦርጋኒክ ቀመም እየ ዝጥቀም። I have this mix፣ ዝተሓዋወሰ ጨው ዘይብሉ ኦርጋኒክ ሲዝኒን ቀመም፣ ዝተሓዋወሰ ቀመም ማለት እዩ፣ ጨው ዘይብሉ። እዚ እጥቀም። ካልእ ከዓ ብላክ ፔፐር ወይ ከዓ ጸሊም በርበረ ከዓኒ ኦርጋኒክ ካብ ይጥቀመሉ። You can put garlic powder እውን ክተብለሉ፣ ጻዕዳ ሽጉርቲ ዝተጠሓነ እውን ትጥቀም ትኽእል ኢኻ። ግን ፍረሽ እያ እንጥቀም ዘለኹ። So ጨው ገይረ፣ another 20 ደቂቕ ዝኸውን ኣብኡ ይበስል ማለት እዩ። እሱ ብማይን ጨውን ተቐመምን። ኣነ ሽዑ ስጋዕ እሱ ዝብል፣ ነዚ ምስኡ የእትዎ ማለት እየ። ነቲ ተሪር ዝኾነ ድንሽ፣ ንእሽተይ ድንሽ፣ ቀይሕን እቲ ጻዕዳን ተን ቆልዑ ይፈትዎ እየን። እዚ so ኣብኡ ይገብሮ። ገሊኡ ኣብ ክልተ ይመቕሎ፣ ገሊኡ ካብኡ ከሎ ከም ሱፕ ምእንቲ ክኸውን ማለት እዩ። ሽዑ እንዳተጸበኹ ንዑ እንታይ እየ ዝገብር? ን20 ደቂቕ ገለ ዝኸውን ነቲ ካልእ ኣሕምልቲ ኩሉ ነገራት ይብሎ ማለት እዩ። ይቐርፎ፣ ይቆርጾ ኩሉ ነገር ማለት እዩ። ባና ከዓ ክትሕግዝ ዘልያ። There you go. ምስ ማማ ኣብ ክሽነ ትሕግዝ እያ። ሕጂ ዝሪእኹሞ ኦረዲ ከይድንጉየኩም ኩሉ ገይረ ጸኒሐ። ኩሉ ነገር ድላይ ካብዛ ክትገብር ትኽእል ኢኻ ማለት እዩ። ድላይ ዓይነት ኣሕምልቲ ክትገብር ትኽእል ኢኻ። ሕጂ I have ሽጉርቲ ኣለኒ፣ ጻዕዳ ሽጉርቲ ኣለኒ። ድላይ ዓይነት ሽጉርቲ ትገብር ኢኻ፣ ዋላ ቀይሕ። ዙኪኒ ኣለኒ፣ ካሮቲ፣ በርስሜዶ እውን ኣብኡ ኣሎ፣ ዙኪኒ፣ ጂንጀር፣ ፍረሽ ጂንጀር ዕብይ ዝበለ ዝገብረሉ፣ and turmeric። We love turmeric፣ ንፈቱ ኢና ንሕና። ተርመሪክ ኣብ ጁስ ነእትዎ፣ ኣብ ኩሉ ነገር ማለት እዩ። ብጣዕሚ ጽቡቕ እዩ ንኢንፍላሜሽን ንኻልእ። ካልእ እንታይ ኣሎ ኣብዚ ዘይበልኮ? ሰለሪ፣ ካልእ እውን ኣብቲ እውን ኣሎ። ኦክራ፣ ኦክራ እንታይ ዝበሃል ብዓድና? ባምያ እሱ ድዩ ዋላ እንታይ ይበሃል? ኦክራ፣ ፍረሽ ኦክራ። ገሊኡ እኽሊ እየ ዝገብሮ፣ ገሊኡ ኣብ ታሽሙ ዓብይ ዓብይ፣ because ኣብኡ ምስ ኣእተኻዮ ሕምትል እዩ ዝብል፣ ኣይትርእዮን ኢኻ ከማነይ። So that's ጥቅም ኣለኹ ማለት እዩ። ዙኪኒ እውን ገና ኣየእትዎን እየ፣ ዳሕራይ እቲ ኦክራ፣ እቲ ዙኪኒ፣ ቀመማት ገለ፣ like say fresh ቀመም ታሽሙ ዳሕራይ የእትወሉ መሸ። ጋርሊክ እውን ከም ዝበልኮ ኣብ ክልተ ክትመቕሎ ትኽእል ኢኻ፣ ወይ ኣብኡ ከለዉ ተብሎ ትኽእል ኢኻ። ሕምትል እዩ ዝብል። 2 ሰዓት ትኸውን ገለ ተብሎ ማለት እዩ። እቲ ሓዊ ከመይ ምብርትዑን ገለን ከዓ of course እሱ ከዓ ይብል እዩ ማለት እዩ። ኩሉ የእቲና፣ ዓብዪ ድስቲ እዩ እዚ። ኩሉ የእትየ ኣብኡ የብሎ፣ እንዳኾስካ ከይሓርር ምእንቲ እቲ ተኣሽሙ ቀስ እንዳበልካ፣ እቲ ሓዊ ቀስ እንዳበልካ ማለት እዩ። ብዙሕ ስጋ የብሉን ሕጂ እዚ ንዓጽሚ ንመረቕ ኢልካ ዝተበለ እንድዩ። እዚ ሕጂ ከምቲ ዝበልኮ ብጣዕሚ ጽቡቕ እዩ። እዚ ንዲታክስ፣ እቶም ጋፕስ ዳየት ትገብሩ እዚ I'm sure ትፈልጥዎ ኢኹም። ብጣዕሚ ቅድሚ ሕጂ ብዙሕ ኣቢልና ነርና ኢና ንግሬስ። ኣብዚ ሕጂ ግዜ እዚ ኸ ንፍትና ኣለና ንዓ። ንሕና ንፈትዎ ኢና፣ especially ማይ ክሃርም ከሎ ከምዚ ሎማዓንቲ ቁሪ ክኸውን ከሎ እዚ ብጣዕሚ ጽቡቕ እዩ ንደቅናን ንዓናን ማለት እዩ። ዲታክስ ይገብረና እዩ ነብስና፣ ንመዓናጡና ኩሉ ነገር ሓጻጺቡ እዩ ዝኸይድ ማለት እዩ። So ናይ ዓድና መረቕ is the best። ብጣዕሚ ኩሉ ጽቡቕ እዩ። So ኣኺስና ቢልና ኩሉ ነገር መሊኡ ትርእይዎ ኣለኹም። ቁሩብ ከብል እዩ ከዓኒ እቲ ካልእ ዳሕራይ እየ ዘእትዎ። ኩሉ ባና ከዓ ክትሕግዝ ተለያ። It's always good ነቶም ቆልዑ ኣብ ምሳና ክነብሎም ማለት እዩ። Of course ክንሪኦም ኣለና፣ ክሽነ ስለ ዝኾነ፣ especially ስፔሻሊ መረቕ ክንገብር ከለና ሪኦም ኣለና ፍሬሽ በርስሜዶ። ዳሕራይ እውን ኣብ መወዳእታ የእትወሉ እየ ፍሬሽ ምእንቲ ክኸውን። እተን ቆልዑ ብጣዕሚ ታሽሙ ይፈትወን ኣብ ክሽነ ምስ ማማ ምስ ባባ ኮይነን ክብላሳ። ኩሉ እዚ ምስ ተወድአ ዳሕራይ ክትርእይዎ ኢኹም። ከምዚኣ ጌርና ፒስ ንገድፋ ጥራሕ ሜክ ሹር ከይሓርር እንዳበልና እንዳገማጠልና ገለ ቀስ እናገበርና እቲ ታሽም ማለት እዩ። You have to be careful። ይመጽእ ሓደ ሓደ ግዜ ይፈስስ ስለ ዝኾነ እንዳኸፈትና ገለ ንሪኦ ማለት እዩ። ዳሕራይ ኩሉ ምስ ተወድአ ክንርእየኩም ኢና። ክንሲ ክትርእይዎ ኢኹም። ብጣዕሚ ኩሉ ሕምትልትል እዩ ዝብል። እቲ ድንሽ ጥራሕ ገሊኡ ትሪኦ፣ ገሊኡ ከዓ ሱፕ ይኸውን። It's gonna be really good. I can't wait ፋሚሊ ከብልዎ። I'm sure ከይመፁ ከለዉ ኣነ ንባናን ክነብሎ ኢና። Oh, there they come already. ግሬሲ already መፅያ። ቦናበቲ እናሃለኩም። Enjoy. It's very good. ብጣዕሚ እቲ especially እቲ መረቑ፣ እቲ ኣንጉዕ ብጣዕሚ ፅቡቅ። እንደገና Thank you, everybody. Please subscribe, comment, and share. Thank you.